ጀርመን ናይ መንበሪ ገዛ ንምርካብ ቀሊል ኣይኮነን። ኣብ ጀርመን ሁሉ ሰብ ወላነትም ጀርመናውያን እውን ገዛ ንኽትረክብ ኣሸጋሪ እዩ። ከም ወጻተኛ መጠን ወይ ከም ስደተኛ ግን ካብኡ መሊሱ ዝገደደ እዩ። እዛ ቪድዮ ካብ ኩሉ ንስደተኛታት ዝጠቅም ምኽርታት ክህልዎ ይኽእል እዩ። ስደተኛታት ካብ መዓስዮም ናቶም ናይ መንበሪ ገዛ ክካረዩ ዝኽእሉ። እቲ ቀዳማይ ስጉምቲ መዓስ ገዛ ክትካረ ከም ዝፍቀደካ ምፍላጥ እዩ። እዚ ኣዝዩ ዝተፈላለየ ክኸውን ይኽእል እዩ። ንኣብነት እቲ ናትካ ናይ ወረቐት ዘለካ ናይ ተቐበሉኻን ዘይተቐበሉኻን ማለት ናይ መንበሪ ፍቃድ ከምኡ እውን ናይቲ ትነብረሉ ዘለኻ ዞባዊ ክልል ሕጊ ይምርኮስ። ነቶም ናይ ገዛእ ርእሶም ኣታዊ ወይ ድማ ስራሕ ዘይብሎም ሰባት ድማ ጆብ ሰንተር ነቲ ገንዘብ ወይ ድማ ነቲ ወፃኢ ይሽፍኖ። ናይቲ ገዛ ዕብየቱን ዋግኡን ክንደይ ከም ዝኸውን ድማ እቲ ዝምልከቶ ኣካል ባዕሉ ይውስኖ። ስለዚ ቅድሚ ገዛ ምድላይካ ነቲ ዝምልከቶ ኣካል ንኣብነት ናይ ኢሚግሬሽን ወይ ኣውስለንደ ባህርደ ወይ ሶሻል ኣምቲ ወይ ጆብ ሰንተር ምስኣቶም ክንታይ ከም ዝግባኣካ ክትዘራረብ ኣለካ። መንበሪ ገዛ ኣበይ ክትደሊ ትኽእል? መንበሪ ገዛ ንምርካብ ዝተፈላለየ መገድታት ኣሎ። ኣብ ኢንተርነት መንበሪ ገዛን ምድላይ እቲ ዝቐልጠፈን ውፅኢታዊ መገዲ ምዃኑ ክትፈልጦ ይግባኣካ። ኣብ ኢንተርነት ክትደሊ ኩለኻ ፖርታላት ኣለዋ ናይ ገዛ ምርካብ ብዙሕ ዕድል ዝህባኻ። ንኣብነት ከም ዝስዕብ ይመስሉ። እቶም ናይ ኢንተርነት ክትደልሎም ትኽእል ንኣብነት ኢሞቢልየንስ ካውት ዲኤ ከምኡ እውን ኢሞቤልት ዲኤ ክትጥቀም ትኽእል ኢኻ። እዞም መርበብ ሓበሬታ እዚኦም ፍሉጣትን ብተደጋጊሙ ብዙሕ ሰባት ዝጥቀሙሎም እዮም። ክትደሊ ኩለኻ ልዕሊ ኩሉ ድማ ትደልየሉ ከተማ ወይ ትዘለኻዮ ዞባ ግድን ክትህብ ኣለካ። ነቲ ዝደለኻዮ መስርሕ ምእንቲ ከቃላጥፈልካ ንኣብነት እቲ ዘለኻዮ ዞባ እቲ መነባብሮ ቦታ ክፍልታት ወዘተ ዝኣመሰሉ እውን ኣብቲ ምድላይ ከቃልሉልካ ይኽእሉ እዮም። ብዘይካዚ እውን ኣብ ኢንተርነት ናይ ገዛ ምድላይ ኣሎ። ንኣብነት ኢቤይ ክላይን ኣንሳይትን ክትከታተል እውን ኣገዳሲ እዩ። ኣብዚ እውን ናይ ብሒቲ ኣካሪቲ ኣለዉ እንተላይ ድማ ናይ ማሕበራት ኣባይቲ ከምኡውን ብዙሓት ናይ ኣባይቲ ቅድመ ምድለዋት ኣለዉ። ብቐጥታ ተመልክተሎም ትኽእል ኢኻ። ናይ ገዛ ምድላይ መወዓውዒ ምግባር ገዛ ንምድላይ መወዓውዒ ምግባር ጽቡቕ ሓሳብ እዩ። በዚ መገዲ እዚ እቲ ኣካራይ እንታይ ከም ትደልን ክንደይ ክትከፍል ከም ትኽእልን ክንደይ ስፍሓት ዘለዎ ገዛ ከም ትደልን ብልክዕ ክፈልጥ ይኽእል። እዚ ድማ ንዓኻ ድሰማማዕ ገዛ ወይ ኣፓርታማ ንኽትረክብ ይሕግዘካ። ብዝተኻእለ መጠን ግን ሙሉእ ሓበሬታ ክኸውን ኣለዎ። ክንደይ ክፍሊ ከም ትደሊ ክንደይ ስፍሓት ከም ዘለዎ እቲ ገዛ እውን ሙሉእ ሓበሬታ ክትህብ ኣለካ። ተወሳኺ ድማ እቲ ትመርፆ ቦታ ከምኡውን ገለ ሓበሬታ ምሳኻ ኣብቲ ገዛ ዝኣትዉ ስድራ ቤትካ ማለት ቁፅሪ ስድራ ቤትካ ክንደዮም ቆልዑት ኣለዉካ ድዮም ንኣሽቱ ኣሕዋትካ ኩሉ ሓበሬታ ክትህብ ኣለካ። ኣብ ጀርመን መብዛሕትኡ ግዜ እውን መንበሪ ገዛ ብማሕበራዊ መራኸቢታት ክትደሊ ትኽእል ኢኻ። ከምኡውን ኣብ ማሕበራዊ ሚድያ ናይ መሳርሕትኻን ፈለጥትኻን እውን ክትጥቀም ፈትን። ኣብ ማሕበራዊ መራኸቢታት ከም በዓል ፌስቡክ ወይ ዋትስኣፕ እውን ኣብኡ ዘለዉ ጉጅለታት መንበሪ ገዛ ተናዲ ከም ዘለኻ እውን ክተካፍሎም ትኽእል ኢኻ። ብኸምዚ ድማ ዝያዳ ሰባት ነቲ ንጥፈታትካ ሪኦም ክሕግዙኻ ይኽእሉ እዮም። ኣብ ብምርካብ መንበሪ ገዛ ዝያዳ ሓግዘካ ዝኽእል መን እዩ? ብሰንኪ ቋንቋ ሕፅረትን ቢሮክራሲያዊ ኣሰራርሓን ዝሕግዘና ሰብ ኩሉ ዝያዳ ጽቡቕ ምኾነ። መብዛሕትኡ ግዜ ኣብ ምምሕዳር ናይተን ከተማታት ከምኡውን ማሕበራት ንስደተኛታት መንበሪ ገዛ ንኽረቡ ዝሕግዙ ቤት ጽሕፈታት ኣለዉ። መብዛሕትኡ ግዜ እተን ምሕደራ ከተማታት ወይ ማሕበራት ነዚ ባዕለን ይገብርኦ። ኣብ ገሊኡ ድማ ትካላት ከም ኣቦ ዲያኮኒ ካሪታስ ወይ ንኣሽቱ ናይ ከባቢ ወለንታውያን ይገብርኦ። ናይ መንበሪ ገዛ ምስ ረኸብካ ንኽትሪኦ ክትገብሮም ዘለካ መስርሕ ከመይ ጌርካ መንበሪ ገዛ ንምርኣይ ቆፀራ ትገብር፣ ኣብ እዋን ምርኣይ እንታይ ኣገዳሲ እዩ። ናይ መንበሪ ገዛ ምስ ረኸብካ ነቲ ዋና ገዛ ወይ ብጽሑፍ ወይ ብኢሜይል ተመልክት። ነቲ ዋና ገዛ ኣብቲ ትጽሕፈሉ ግዜ ንምንታይ እቲ ገዛ ከም ዝደለኻዮ ከመይ ስለምንታይ ደስ ከም ዝብለካ እውን ሕፅር ኣቢልካ ትጽሕፈሉ። ከምኡውን ክኖታት መነባብሮኻ ትሰርሕን ዘይትሰርሕን ክትገልጸሉ ኣለካ። ኣብ መጨረሽትኡ ከዓ ናይ ገዛ ምርኣይ ቆፀራ ትሓትት። ኣብቲ ገዛ ትሪእየሉ ግዜ እቲ ዋና ገዛ እውን ዘድልዮ ሰነዳት ክሓትት ይኽእል እዩ። መብዛሕትኡ ግዜ ካራይ ገዛ ድሓትዎ ባዕልኻ ትሰርሕ እንትኾንካ ናይ ቀረባ እዋን ናይ ዘመዝካ ወረቓቕትኻ ፀብጻሕ ልቓሕ ናይ ሹፋ ድበሃል
ከምኡውን ኣብ ጆብ ሴንተር ወይ ኣብ ሶሻል ኣምስ ትወስድ እንትኾንካ ናቱ መረጋገፂ ደብዳቤ ይሓቱ። መታለልቲ ገበነኛታት ነቲ ናትካ ኩነታት ሪኦም ክምዝምዙ ይኽእሉ እዮም። እዚ ንኩሉ ሰብ ዝጸልው እንትኾነ ግን ንስደተኛታት ካብቶም ደቂ ሃገር ንላዕሊ ይጸልዎም። ኣብ ኢንተርኔት ብዙሓት ናይ መዋዓውዒ ወይ ድማ ናይ ኢንተርኔት ገጻት ሒዞም ከታሉ ዝፍትኑ ኣለዉ። እዚ ማለት ጽቡቕ ገዛ ወይ ምቹው ዝኾነ ገዛ ብሕሱር ዋጋ የቕርቡልካ። እዞም ገበነኛታት ገንዘብካ ወይ ትንማናትካ ኢንፎርሜሽን ብዛዕባኻ ካብ ኢንተርኔት ገይሮም ደልዮም ክረኽብዎ ይፍትኑ። ኣሰራርሓ ናይቶም መታለልቲ ንኣብነት ሓድሽ ዝተሓደሰ 4 ክፍልታት ዘለዎ መንበሪ ገዛ ኣብ ብሉፅ ቦታ መዕረፊ መካይን ሓዊሱ ትሕቲ 600 ዩሮ ዋግኡ ኢሎም ይነግሩኻ። እዚ ኣዝዩ ጽቡቕ እዩ ዝመስል። እቲ ዘሕዝን ግን መብዛሕትኡ ግዜ እቶም ብድሕሪት መጋረጃ ዘለዉ ሰባት መጭበርበርቲ ወይ ድማ መታለልቲ ምዃኖም ክትርዳእ ይግባእ። እቲ ልሙድ ተርእዮ ብልሓት ምስ ቅድመ ክፍሊት እቲ ዋና ገዛኤ ዝብል ሰብ ንኣብነት ምስቶም ደለይቲ መንበሪ ኣብ ዝራኸበሉ ግዜ ኣነ ወፃኢ ሃገር ከም ዘሎን ናብቲ ምርኣይ ክመጽእ ከም ዘይክእልን ይሕብሩ። እቲ ነቲ ገዛ መርኣይ ዝኸውን መፍትሕ ብፖስታ ክሰዶ ወይ ድማ ውክልና ገይሩ ክሰዶ ኢሉ ይዛረብ። ነዚ ዝምልከት ድማ ኣቐዲምካ ገንዘብ ከም ተቐማጢ ክተሰጋግር ኣለካ ኢሉ ይሕብረካ። ይኹን እምበር እቲ ገንዘብ ምስተረከበ መፍትሕ ይኹን ወይ ዝኾነ ሓበሬታ ወይ ብዛዕባ እቲ ሰብ እውን ኣይክትረክብን ኢኻ። ገሊኦም መጭበርበርቲ ወይ ድማ መታለልቲ እውን ሰብ ዘይነብሩሉ ገዛ ከም ናቶም ኢሎም ከርእዩኻ ይኽእሉ እዮም። ገሊኦም ተኻረይቲ ክኾኑ ዝኽእሉ ሰባት እውን ነተቐማጢ ገንዘብ ብጥረ ገንዘብ እንተኸፊሎሞም ነቲ መንበሪ ገዛ ብቁልጡፍ ከም ዝረኽብዎ ይነግርዎም። ስለዚ ኣቐዲምካ ፈጺምካ ኣይትኽፈል። ኩሉ ግዜ ናይ ተቐማጢ ገዛ ትሕጃ ወይ ተቐማጢ ገንዘብ ክኽፈል ዘለዎ ድሕሪ ምዝዛም ናይቲ ክራይ ውዕል እዩ። ከምኡውን እቲ ናይ ክራይ ውዕል መሰረት እቲ ስምምዕ ክጅምር ኣብ ዘለዎ ጥራይ ኢኻ ክትከፍል ዝግባኣካ። ሓደ ዋና እየ ዝብል ሰብ ኣቐዲምካ ተቐማጢ ወይ ትሕጃ ገንዘብ ክትከፍል እንተሓቲትካ ካብዚ ሰብ እዚ ቀልጢፍካ ትርሕቕ ወይ ድማ ኢድካ ተስሕብ።